የተፈጥሮ حقه نغرك ተፈጥሮ ይገርም ቆይ ሓደ ሰብ ክንዲ ዝፈተኻፍተዎ ክንዲ ዝጠቐመ ይጥቀምካ ናባኻ ንኽቐርብ ክፅዕር እንተሪእኻዮ ትርሕቆ ኢኻ ካልእ ሰብ ምስኻ ኮይኑ ምንም ዋጋ ዘይትዎ ዝነበርካ ሓደ መዓልቲ ክራዕ ከሎ ዋጉ ይርድእካ እሞ ክትቀርቦ ትፅዕር ንሱ ርሕቆት ይውስኽ ንስኻ እውን ናይ ምቕራብ ድሌትካ ይውስኽ ተፈጥሮ እዩ ኣብ ዓለም ዘሎ ኩሉ ነገር ማግኒቱድ ስለዚ ንስኻ እውን ቁፅሪ ከየትኻ ውሽጥኻ ዳምፅ ውሽጥኻ ዝበለካ እንተ ጌርካ ኣይትሰከፍ ሓጢኣት ይብልካ ውሽጥኻ እንተ ዘይድሚፅካ ግን ሓንሳእቲ ይመስለካ ሓንሳእቲ ይመስለካ ኣብ ዕንክሊል ኢኻ ትነብር ንሰብ እውን ኣብ ዕንክሊል ተነብር ኣብዚ እዩ ዘሎ እቲ ሓጢኣት